ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ኣብ ደቂ ኣንስትዮ ኣብ እዋን ጾታዊ ርክብ ቃንዛ ንኽስምዐን ዝገብሩ ዝተፈላለዩ ኮንዲሽናት ኣለዉ። እዞም ጸገማት ዘጋጥሙ ምስ ናይ ብልዕቲ ምድራቕ፣ ቅብኣት፣ ፈሳሲ ምስኣን ዝመፁ እዮም። ነዚ ምድራቕ፣ ራሕሲ፣ ቅብኣት ናይ ምስኣን ጸገም ኣጥፊእኽን ዝበለጸ ናቹራል ዝኾነ ብሉጽ ኣዕጋባይ ጾታዊ ርክብ ንኽትፍጽሙ ዝሕግዘኩም፣ ራሕሲ ንኽተፍልፍላ ዝሕግዘክን ሓደ ሓደ ኣገደስቲ ሓሳባት ክሕብረልኩም እየ። ነዞም ሓሳባት ምፍላጥኩም ዝጠቕመኩም እንታይ እዩ? እታ ጓል ኣንስተይቲ ጾታዊ ርክብ ኣብ ትፍጽሙሉ ግዘ ቃንዛ ንኸይስምዓን እቲ ወዲ ንመትልኡ ብቐሊሉ እንዳውፅአን እንዳኣተወን ናብ ብሉጽ ዕግበት ንኽተብጽሓ ስለ ዝሕግዝን ብደንቢ ክትከታተሉኒ ይሓትት። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓድሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ምስ ናይ ደቂ ኣንስትዮ ብልዕቲ ምድራቕ ተታሒዙ ቀዲሙ ዝለዓል እቲ ቀዳማይ ነገር ኣንደር ፕሮዳክሽን እዩ። ኣንደር ፕሮዳክሽን ማለት ሓንቲ ጓል ኣንስተይቲ ናቹራሊ ብልዕታ ራሕሲ ዘይብሉ ዝደረቐ ክኸውን ይኽእል እዩ። ኣብ ውሽጢ ብልዕታ ዘሎ ቅብኣት ወይ ድማ ፈሳሲ ዘፍልፍል ግላንድ ኣሎ። እዚ ግላንድ ዝደኸመ ኣብ ዝኾነሉ ግዘ፣ ፕሮዳክሽኑ ኣብ ዝቕንሰሉ ግዘ፣ እታ ጓል ኣንስተይቲ ቅድሚ ጾታዊ ርክብ ዋላ ብዙሕ ነገር እንተተገበረላ እውን ናይ ምፍልፋል ዓቕሚ ስለ ዘይህልዎ ኣብ እዋን ጾታዊ ርክብ ከቢድ ቃንዛ ከጋጥማ ይኽእል እዩ። ስለ ዝኾነ ነዚ ጸገም ክትፈትሓ እንተደሊኽን ናቹራል ተፈጥራዊ ዝኾኑ ሉብሪካንት ኣለዉ። እቲ ቀዳማይ ድማ ኦሊቭ ኦይል ዝበሃል ናይ ምግቢ ወይ ድማ ናይ ጨጉሪ ቅብኣት ኣሎ። ነዚ እንተትጥቀማ ኖርማል እዩ። ብናይ ብልዕቲ ምድራቕ ከጋጥመክን ዝኽእል ናይ ጾታዊ ርክብ ቃንዛ ከጥፈአልክን እውን ይኽእል እዩ። ኣብ እዋን ጾታዊ ርክብ ኣብ ናይቲ ወዲ መትሎን ኣብ ብልዕትኽን ድማ ቁሩብ 10 ሴንቲሜትር ዝኸውን እትው ኢልክን ብምቕባእ ጾታዊ ርክብ ኣብ ትፍጽሙሉ ግዘ ነቲ ቃንዛ ክትቅንሳ ትኽእላ ኢኽን። ኣብ መበል ካልኣይ ንሪኦ ምስ ናይ ብልዕቲ ምድራቕ ተታሒዙ ክለዓል ዘለዎ ሓሳብ ድማ ንፎርፕለይ ግዘ ዘይምሃብን ወይ ድማ ዝነኣሰ ግዘ ምሃብ እዩ። ፎርፕለይ ማለት እውን ቅድሚ ጾታዊ ርክብ ዝፍጸም ምስዕዓም፣ ምትሕስሳይ፣ ምንኽኻእ ፎርፕለይ ንብሎ። ነዞም ነገራት እዚኦም ንነዊሕ ደቓይቕ ኣብ ትፍጽሙሉ ግዘ ብልዕትኽን ራሕሲ የፍልፍል እዩ። ስለ ዝኾነ ቅድሚ ጾታዊ ርክብ ኣብ ትሰዓዓምሉ፣ ኣብ ትተሓሳሰይሉ፣ ኣብ ትነኻኽእሉ ግዘ ብልዕትኽን ራሕሲ የፍልፍል እዩ። ኣብዚ ግዘ ቃንዛ ዘይብሉ ኣዕጋባይ ጾታዊ ርክብ ክትፍጽሙ ዝሕግዘኩም እዩ። ስለ ዝኾነ ንፎርፕለይ ነዊሕ ደቓይቕ ቅድሚ ጾታዊ ርክብ ግድን ክትህብዎ ኣለኩም። ኣብ መበል ሳልሳይ ንሪኦ ብልዕቲ ደቂ ኣንስትዮ ራሕሲ ከይህልዎ ዝገብር ድማ ናይ ይስት ኢንፌክሽን እዩ። ናይ ይስት ኢንፌክሽን ብብዙሓት ኣጋጣሚታት ክለዓል ይኽእል እዩ። ብፍላይ ብጉድለት ንጽህና ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም እውን ብይስት ኢንፌክሽን ናይ ምቅላዕ ዕድልክን የስፍሖ እዩ። ይስት ኢንፌክሽን ሓንቲ ጓል ኣንስተይቲ ከጋጥማ እንተሎ ኣብ ውሽጢ ብልዕታ ዘሎ ናቹራሊ ዝፍልፈል ፈሳሲ ብቐሊሉ ክደርቕ ይገብሮ እዩ። ይስት ኢንፌክሽን ከም ዘለክን ክትፈልጣ ትኽእላ ድማ ኣብ ብልዕትኽን ውሽጣዊ ክፋል ናይ ምሕኻኽ ስምዒት ዝስምዐክን እንተኾይኑ እዩ። ብውሽጣዊ ክፋል ብልዕትኽን ዘሕከክን እንተኾይኑ ቀልጢፍክን ተመርሚርክን ንይስት ኢንፌክሽን ዝኾኑ መድሓኒታት ብምውሳድ ነዚ ጸገም ክትፈትሓ ትኽእላ ኢኽን። እንተዘይኮይኑ ግና ኣብ ሰዓትክን ዘይትሕከማ እንተኾይንክን ብልዕትኽን ራሕሲ ምፍልፋል እስካብ ዝኣብዮ ብምብጻሕ ብልዕትኽን ዝደረቐ ንክኸውን ብምግባር ብሰንኪ ቃንዛ ጾታዊ ርክብ ምፍጻም እስካብ ዘጽልአክን ክትበጽሓ ትኽእላ ኢኽን። ስለ ዝኾነ ናይ ምቅጻል ናይ ምሕኻኽ ስምዒት ኣብ ብልዕትኽን ኣብ ዝስምዐክን ግዘ እንተተኻኢሉ ቀልጢፍክን ናይ ሽንቲ ምርመራ ጌርክን ነቲ ጸገም ብምፍላጥ መፍትሒ ምርካብ ዝበለጸ ዝምረጽ እዩ። ኣብ መበል ራብዓይ ንሪኦ ጡብ ኣብ ተጥውዋሉ ግዘ ዘጋጥም ናይ ብልዕቲ ምድራቕ እዩ። ምጥባው ደው ኣብ ተብላሉ ግዘ ናብ ቦትኡ እንዳተመለሰ ክመጽእ እዩ። ጡብ ኣብ ተጥባሉ ግዘ ብልዕትኽን ዝደርቕ እንተኾይኑ ተፈጥራዊ ዝኾኑ ሉብሪካንት ከምቲ ቅድም ኢለ ዝሓበርክዎ ኦሊቭ ኦይል ተጠቒምክን ንግዚኡ ጾታዊ ርክብ ክትፍጽማሉ ትኽእላ ኢኽን። ኣብ መበል ሓምሻይ ንሪኦ ድማ ፕሪሞኖፓውዝ ንብሎ እዩ። ዕድመኽን ናብ 45 ከባቢ ክበጽሕ እንተሎ ናቹራሊ ፈሳሲ ዘፍልፍል ሆርሞን ናይ ምድራቕ ጠባይ ስለ ዘርኢ ብቐሊሉ ከፍልፍል ስለ ዘይኽእል ናይ ብልዕትኽን ምድራቕ ከጋጥመክን ይኽእል እዩ። ነዚ እውን ከምቲ ቅድም ኢለ ዝሓበርክዎ ንኦሊቭ ኦይል ተጠቒምክን ንግዚኡ ነዚ ጸገም ክትፈትሕኦ ትኽእላ ኢኽን። ኣብ መበል ሻድሻይ ንሪኦ ድማ በርዝ ኮንትሮል ወይ ድማ ናይ ጥንሲ መከላኸሊ ትጥቀማ እንተኾይንክን እዩ። ኣብ ብልዕትኽን ከባቢ ዘሎ ናይ ፈሳሲ ፕሮዳክሽን የቕንሶ እዩ። በርዝ ኮንትሮል ወይ ድማ ናይ ጥንሲ መከላኸሊ ክትወስዳ እንተለኽን ሆርሞናል ቼንጅ ከም ዘጋጥም ዝፍለጥ እዩ። ብፍላይ ኣብ እዋን ወርሓዊ ጽግያት፣ ወርሓዊ ጽግያት ናይ ምዝንጋዕን ቃንዛ ከጋጥም ከም ዝኽእል ዝፍለጥ እዩ። ምስዚ ተታሒዙ ድማ ነዞም ናይ ጥንሲ መከላኸሊ ምጥቃም ተታሒዙ ኣብ ብልዕትኽን ከባቢ ዘሎ ፈሳሲ ዘፍልፍል ግላንድ እውን ስለ ዝዳኸም፣ ሕዚ እውን እንተኾነ ናቹራል ዝኾነ ኦሊቭ ኦይል ሉብሪካንት ክትጥቀማ ትኽእላ ኢኽን። ካብዚ ብተወሳኺ እውን ንፎርፕሌይ ነዊሕ ግዘ ቅድሚ ጾታዊ ርክብ ብምሃብ ነዚ ነገር ክተመዓራርዮ ትኽእላ ኢኽን። ኣብ መበል ሻውዓይን ናይ መወዳእታን ንሪኦ ምስ ናይ ብልዕትኽን ራሕሲ ዝተተሓዘ ነገር ድማ ሽጋራ ምትካኽ እዩ። ሽጋራ ምትካኽ ኣብ ሰውነትና ንዘሎ ብለድ ሰርኩሌሽን ከም ዘዳኽሞ ዝፍለጥ እዩ። እኹል ደም ናብ ብልዕትኽን ኣብ ዘይበጽሐሉ ግዘ ድማ እዚ ከባቢ እዚ ስለ ዝደርቕ ኣብ እዋን ጾታዊ ርክብ ቃንዛ የስዕበልክን እዩ። ስለዚ ሽጋራ ምትካኽ ብልዕትኽን ንኽደርቕ ብምግባር ኣብ እዋን ጾታዊ ርክብ ከቢድ ቃንዛ ከስዕበልክን ዝኽእል እዩ። ምስዚ ተታሒዙ ክለዓል ዘለዎ ጓል ኣንስተይቲ ክትጭነቕ እንተላ ዝኾነ ይኹን ሉብሪካንት ዋላ እንተተጠቐመት፣ ኢቭን እውን ንነዊሕ ደቓይቕ ፎርፕሌይ እንተገበርኩም፣ እዚ ማለት ዋላ ንነዊሕ ደቓይቕ እንተተሰዓዓምኩም እንተተሓሳሰኹም እውን ኣብ እዋን ጾታዊ ርክብ ብልዕታ ኮንትራክት ስለ ዝገብር ምንም ዓይነት ናይ ጾታዊ ርክብ ድሌት ኣይህልዋን። ምስዚ ተታሒዙ ድማ ከቢድ ቃንዛ እውን ከስዕበላ ይኽእል እዩ። ስለ ዝኾነ ሪላክስ ኮይንክን ኣብ ዝጠዓመክን ግዘ ጥራሕ ጾታዊ ርክብ ብምፍጻም ዕግበት ክትረኽባ ትኽእላ ኢኽን። ኣብ መወዳእታ ክለዓል ዘለዎ ሓንቲ ጓል ኣንስተይቲ ብልዕታ ራሕሲ የብሉን እንተኢልና ናይ ጾታዊ ርክብ ስምዒታ እውን ኣይለዓልን ናብ ዝብል ኮንክሉዥን ክንኣቱ ንኽእል ኢና። ምኽንያቱ እንታይ እዩ? ናይ ጾታዊ ርክብ ስምዒታ ኣብ ዝለዓለሉ ግዘ እዞም ፈሳሲ ዘፈልፍሉ ግላንድ ንቕሕ ኢሎም ፈሳሲ ከፈልፍሉ ይኽእሉ እዮም። ናይ ጾታዊ ርክብ ስምዒታ ኣብ ዘይተለዓለሉ ግዘ ድማ እዞም ግላንድ ኣክቲቭ ስለ ዘይኾኑ እንተተኻኢሉ ቅድሚ ጾታዊ ርክብ ዝፍጸም ፎርፕሌይ፣ ምስዕዓም፣ ምትሕስሳይ፣ ምንኽኻእ ማለት እዩ፣ ነዊሕ ግዘ ሂብኩም እንተትፍጽምዎ ዝበለጸ ኣዕጋባይ ብሉጽ ጾታዊ ርክብ ንኽተሕልፉ ዝሕግዘኩም እዩ። ነዚ እውን ክትፍጽምዎ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ስድራ ንኽትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።